كامي كأنكم كبرات تاخذت إذا channel أبزلكم سلامكم يبزح اندابلكم لما أنت خاحنت أزياء ما حارت مساتت زانتا هيزلكم مسألكم كم قدمكم مورال ندحبكم كتكاتلو بزاقات أمي انداتلاوكم نابتا زانتا كم حلالفكم نمودة أتاجزيك حتى كي قبل اللي زلك أرى أنتيو أبا حلاخي يتردد أن بلا كم عم مدربدا تسأنيه ماي مسراخبت عم زولو سب نسون شجار دقاقي مو بزي عرفتن لا سحابة ما لدى قبل اللي فقري بالكان ولاس أنتي مسبلتو نتاك سحبات تسأنح شجار عمر الدربي بمرقاز تسمعدو لخي تسبق فترات قوالن شجاران اجعو محاديو رأيس كاب تحت أجري تأمسيسا أنت اندابلت تلمن تحلو أنت بجاها كم زاز خلوك التكمل دي سنة خاص كم زخ ماخي تبارك الله مالتي جنا سمعي لي هكذا أسرعت فعلهم لبا مقايب لكن عندي جناس من الوقت كم سمت أن كنت نتقبت كل بنا أنت لكي كابزا شجارات محري ناتتكي نابك صعوف اندابلي زارزلهم صقيلا كتسمعو دحر مزنح كان مخان كدا مأس سيديو زي أنس كابلو متصبح كتقرأ خيلة بتسفاي قعزنا سهقنا كامزا أبدز ولكا نزي سبنتي كوانا زي بلغرات حارسو زي نبركاس هجي فيقي إلكاس مشغارا كتسرعني هاريبل هناي بمنتاي كمزي فدي كارئيكي شعو سامبو خاطرح زيكونسي قال تبل ملا نفسها كامزي وخبي زولو أسنان كحادش دش مسبلة من مخاني تصبو جيرو كورا حالكايو كيدي طرح حسابك أزيخين انت دخل أزيخير كنورا مش على سبات نفقري يلمنمو شو مسلات مس أويم أما كأكاد سبه مزوستم كم زي سمرو لمس فلتو أما انت كم زي مكني تفلترو ناتوي ناتا تصبو مرأي سلزدلي هزقنا وخاريا مركب مس أنت مزيز بلتو لإذا مثل نسخة روماي أي ترخبن نخي دلاي كنت بالكي أي قد شنني هنا ده زبالكي كتقتلني كالئت الشجرة أبقافو قرقيرو نتها لايتر اندا ولا بإيدو كاب نفاس اندا تخلاخل عند دموم حنساب سحب أبيلو ندق دحر مفناو قاويلو دحر متقمات ودينا مثلني أتي تقبريو قبري اندا بلا مليسو سحبو أبقى تساقو فيلو اندا سحق قدي فوا تمركفم أفكيراتو بزي مسو كابتو قعاز سلست عمد جيرام شجار عبد مسحب نقال مقير كابز بالروح نقر اتقنديو هيواتن أخا انتا يلو مزحاتو زمدا ان دابليزش على اللوم يبال لئيساتي مسكوالي دكس صبق نقرقنا يدو فينيوم مكينة فحبتن أبيلو كأريا جيزي يسدلونيوم إلكترونيكسن إلكتريكس زبلا نقر كأه مبالئتيوم عشحات يأتو عشحات كأب بمعالتي تفق عبار انت آتي حي نزول سب كافيلي واتس مسؤون الزدك ستقالهم ولا دقا بفتاوني مساعد عنبر سقيلو جانزب قادي فلنز خيد يقدس أبتن انداك دس للسرح بقيقا كوكاب جبقو جانزب تافي عيفلت ان قبل اللي قولا نستيتي زلو الرعيون زدالي تمسع زدالي تخيديوم يجا أبا يزيكونس أبا أثني زلوس لزبلن أفكيراتو قلما لزبل زاربان أو عينتينيوم هيواتو بخمزي عندام رح كلهم بقار كايت أوقع مسيا كم كوردت اللقب مسبلد بقليلو كتف النوزي كعلد ولاكو بحراتو كم زخونا بمزحات عالدن كم زخبب انت فلتات كونو قنا هتسيما كترح قايدليتن أتقال هم تدخي مزاز ركبا كم زوت اندار أخي دد حري زوق تبلي مزبلوا زيك يرسبيلن كلوت رزان ملسيا يقداس كل استمنى خاي زوت انكاي يسلد كوينو نعاون از اجايغت انوا كأري زبلت قال نبعلا كتبلاشو جمرات كتبلاشو كبحال كله مالتي اندات خاخ كمتس كله بأمتنون بقن از اكل اند حرقات زيلت اباي تمصم جمارايوم مودعاتو زأخلا تسمي ما مسبلاغنا
ከተዛረበ ወሰነት። ኮይኑ ግና መጺኽን እምበር ኣይመጻኽኹን ካብ ቅርመይ ከተስወር ትኽእል ኢኺ ምስ በላ ደጋጊማ ለሚና ምስላጥ ምስ ኣብያ ናብ ሕነ መፍዳይ ተሰጋገረት። ኮይኑን ኣብ ሃንጎላ ዝመጻ ሰብ እንተሎ ምንኣስ ሃዊዩ ክልቲኦም ኣሕዋት ብጣዕሚ ከም ዝፋቐሩ ኣጸቢቓ ትፈልጥ። ንሱን ካብ ኣፉ ኣውፂኡ ኣይፈልጥ ጥራሕ ዘይኮነስ ብኡ ዝመጽእ ሰብ ኣይፈትን እዩ። ነዚ ብኮ ተጠቂማ ከምታ ሕርር ዘበላ ከተቃጽሎ ኣብ መደምደምታ በጽሐት። ሓውን ኣብ ካልእ ከተማ ስለ ዝቕመጥ ኮኔላ ናብኡ ብምኻድ መደቀሲ ኣብ ሓደ መዕርፍ ኣጋይሽ ተኻረየት። ጓል ሕደ ኢላ ሓይላ እንድሕሪ ተጠቂማትሉ ኣብ ልዕሊ ኣውዳዲ ካልእ ድሌታ ናይ ምግባር ኣቕሚ ከም ዘለዋ ዘይካሕድ ሓቂ እዩ። ኮይኑውን ነዚ ሓይላ ተጠቂማ ነቲ ከመሓሪሉ ላዕልን ታሕትን ዝብል ዝነበረ ሓዊ ብቕጽበት ተላልያ ቀስ ብቐስ ልባ እንዳከፈተት ጠጥቕሙ ተዛረበት ተኸደነት። ምስኪነ ወዲ ኣብ ኢዱ ኣብ እግሩ ንልቡ ክትሓርቶ ጀመረት። ኣኳንዶ ብዓለ መጽያ ተላላትካ ከድካ ክትላላኳ ትጽዕር ወዱን ናይ ብልባ ትፈትኒ ሰብ ረኺበ ስለ ዝበለ ነቲ ገርሒ ልቡ ቅልዕ ምስ ኣበለላ ከም ርግቢት መሰስ ኢላ ምስ ኣጥወት ሰላም ቅሳነት ዕረፍቲ ምቾት ክስምዖ ጀመረ። ቀስ እንዳበለውን ከም ቢኬሮ ተሰባቢሩ ኣብ መላእ ኣኻላታ ተሸኽለ። ዝረግጾ መሬት ንሳ ዝሰትዮ ዝበልኦ ኮታስ ብሕፅር ዝበለ ኩሉ ዝረኣይ ንሳዩ። በቲ ኮይኑ በቲ ከምታ ድሌታ ኣብ ውሽጢ 2 ወርሒ ኣብ ፍቕሪ ኣተወቱ። ነዚ ክትገብር ዘውፅአቶ ገንዘብ ኣዲኡ ትቁፀሮ የግዳስ ኣብ ነፍሰ ወከፍ ካልኢት እቲ ዝበደለ ሓዉ ስለ ዝረአ እጣይብላን እዩ። ኣብ ኢዳ ከም ዝኣተወ ምስ ኣረጋገጸት ስእሊ ኣብ መእገርቱ እንዳሰኣመት ናብ ሓዉ ምስ ሰደደት ወዲ ንዝረኣዩ ክኣምን ስለ ዝተጸገመ ሽጋርኡ ወሊኡ ደጋጊሙ ብፍጥነት እንዳሰሓበ እንተደወለላው ካበየን ኪድኣ ንኣኻስ ከምኣ እንዳበለት ሸለል ጋብዘቱ። ደገመ ሰለሰ መልእኽቲ ሰደደ ቤን ቅበሎም ንክረኽባ ዝከኣሎ ፃዕረ ሕርር ኩምትር ይበል ደኣ እምበር ፈጺመ ኣይረኽቦኒ ስለ ዝበለት ኣማራፂ ምስኣነ ናብ ሓዉ ደው ኢሉ እንታወይት ምሳኻ ዘላ ኢሉ ምስ ሓተተ ወዮ ደኣ ቀዲምካኒ ደው ኢልካ እምበር ዝፈትዋ ሰብ ረኺበለኹ ክብለካ ክድውለልካ እንዳበልኪ ምስ በሎ ዘዛረቦ ጣፊኡ ብሕርቃን ቴሌፎን ኣጽዩ ሽጋራ ሓሲሉ ካብ ትባኮ በመውፃእ ኣብ ናይ ቋሓሳ ጊዜ ወዲኡ ካልእ ኣውፅዩ ኣለአ። ኣቕሎ ኣጽዩውን የማን ጸጋም በለ የግዳስ እንተርፎ ከምቲ ዝበለቶ ብሕርቃን ክቃጸል እምበር ዋላ ሓደ ፈታሕ ከምጻይ ከኣለን። ድሕር ክንደይ ነፍሱ ምስ ኣረጋግአ ኣትጓል ካብ ዝሓወይ ተረሓቒ እንተኾንከ ረሓቒ እንተዘይኮይኑ ክልተ ዕንትኻ ኣውፅእ ኣብ ኢድኪ ከረክብ ዝብል መልእኽቲ ምስ ሰደደላ ኣላ ንስኻ መፂፅ ብኣና ክትፃወት ከለኻ ደኣ እንታይ ይስማዓካ ነይሩ? ሓጎስ ደስታ ሰሓና ሕጂ ከምዚ ንኸውን ዘፈረድካኒ ንስኻ ኢኻ። ኣነ ፍቕሪ ሂበ ፍቕሪ ክቕበል ኢለጊበካ እምበር መዓሰ ከም ማስቲካ ሓኝካ ጡፍ ክትብለኒ ኮይኑ እንዳበለት ምስ ነብሳ ከመለሰትሉ ስቕበለት። ኮይኑ ግና ፈጺሙ ቀሲሙ ክሰርሕ ስለዘይከኣለ ናብ ሓዉ ከም ብሓድሽ ደው ኢሉ ነዛ ጓል ይፈልጣይ ኣይትኾነከነ እንተብለካ ሓዉ ግና ደሮ ብፍቕሪ ኣዊሩ ስለ ዝነበረ ገና ፍቕሪ ጽቡቕ ገይሩ ከይጠዓመ ከምሳት ክሰምዑን ስለ ዘይደለየ ትኾነንን ዘይትኾነን ዝፈልጥ በዓለ ከምሳት እንዳበለ ንመጀመርታ ጊዜ ኣብ ህይወቱ ትርር ዝበለ ዘረባ ተዛረቦም። ነዚ ምስ ሰምዐ ሓዉ ግና ክፀሮ ስለ ዘይከኣለ ካብ ረሓቕ እንዳበለ ደጋጊሙ ምስ ናይ መፈራርሕት እኳ እንተተዛረበ በዚ ሰምዒ በዚ እንዳውፅአ ተኻበሎም። ክብሉን ኣብ መንጎኦም ብሰንካ ፍሕፍሕ ተፈጢሩ ይጠቅም ጊዜ ከምዛ ማይን ጸባን ዘይነበሩ ማይን ዘይትን ኮይኑን ክሓልፉን ሓውን ሓሰርን ኣብ ተርእሲ ዘለታ ጓል ነቲ ቃልቃል ዝብል ሓዊ ወይን ዓወይን ሓዊ ኸመረፅ እንዳበለቱን ላምባ ስለ ዝኸዓወትሉ ፍቕሮም ማይ ተጀሊሕዎ ቀጢን ጸብሒ ኮይኑ ተረፈ። ውዳኣቱን ከይትርእኒ ከይርኤካ ተባሂሎም ተኳሪም ተባኢሶም ተፈላለዩ።
ኣብ ዓለም ዝኸፍእ ነገር እንተሎ ሕነ ምፍዳይ እሞ ከዓ ብፅልኢ ዝቐበ ምዃኑ ይስሕቶኒ የግዳስ ኣስተናኢካ ክንዲ ብላይ ጨርቂ ክሓሰብካ ከም ክንቲት ስለ ዘፍከስካኒ ካይፈተኹ ሕርርኩም ትርከብ ብለካ ኢለ ኣብ ከምዚ ጉዳኣቴ ተዓዊተሉ ከዓ ብሰንኪኻ እዚ ምንም ዘይፈለጥ ሓውኻ ተበዲሉ ሰብ ክትብድል ከለኻ ዋላ ንኣኻ ኣየጋጥምካ ንፈቶትካ ድዩ መቕረብትኻ ከም ዝልክም ሰሓትካ ኢኻ ትመስል በደቂ ኣንስትዮ ምፅዋት ከም ስብእነት ትቆፅሮ እንተሊኻ ተጋይኻ ጥራሕ ክብለካ ዝኽእል ሕጂ ጽቡቕ ደሞ ንሓውኻ ኣብ ሳንፈላለ ጠንጢነ ክስወር መን በደለኛ ክበሃል ኣነስ ዋላ ንስኻ ንኽገርመካ ብገይጋ ምስኡ ፍቕሪ ዝበሃል የብለይን ንኣይ ከሲሩ ዝፈቶ ሓዊ ከሲሩ ኣብዚ ዓለም ብሂወት ክጸንሒልካ ተሓስብ ዶኻ ዋላ እኳ እንተ ደንገጸኒ ግና ምእንቲ ሕርኩም ትር ክትብል ገዲፌ ክስወር ሓጢኣት በደለይ በዓለይ ክስከሜ እንተ ንስኻ ግና ምናልባት ብሂወት እንተ ጸንሒኻ ልቢ ግበሪኻ ሓረዶ ዝብል መልእኽቲ ሰደደትሉ የግዳስ ዋላ እኳ ድሌታ ምስ ረኸበት ዝተሓጎሰት እንተ መሰላ ኮይኑ ግና ልባስ ክቐስነላ ኣይከኣለን ምዃነ ክልተ ኣሕዋት ኣብ ባዒስካ ከመይ ኢልካ ክትቀስን ነሱ ጥራሕ ዘይኮኑ ተበሳጭኻ ብጣዕሚ ብስምዒት ተደፋፊእኻ ዝደለኻ ሕነ ምስ ፈጸምካ ዋላ እኳ ንግዜ እጋበት እንተ ተሰማዓካ ንሓዋኖ ግና ህልና ዕረፍቲ ሰላም ኣይሂበካን እዩ ስለዚ ሰብ ብሕማቕ ተደፋፊኡ ክፉእ ነገርን ሕነ ንምፍዳይ ካብ ምልኣል ክጥንቀቕን በዓሉ ፈጣሪ ይሰውረና እንዳበልኩ ናይ ሎሚ ዛንታይ በዚ ኣጹ ክቡራት ተኸታተልትና ሎም መዓንቲ ሒዚ ዝመጻኹ ነዚ መስል ነይሩ ተስፋ ገብር ገለ ተማሂርኩም ክትኮኑ ከም ቀደምኩምን ሓናት ጽሪእቱ ኣብ ታሕቲ ጸሓፉ እቶም ሳብስክራይብ ዘይገበርኩም ሳብስክራይብ ግበሩ ነዚ ቪድዮ ላይክ ሃብዎ ብዝተረፈ ብካልእ ኣዘናጋዒ መሓርን ከምኡን ልቢ ዝትንክፍ ዛንታታት ክሳብ ንራኸብ ኣብ ዘለኹሞ ሰላም ቀሳነ ጥዕና ፍቕሪ ኣወት ኣሳልጥ ይምኒልኩም ሰሰናይ